ሰላም ሰላም ክቡራት ሰማዕትና፣ ብመጀመርታ ኣኣብ ዘለኹሞ ሰላምን ጥዕናን እናተመነኹ፣ ንሎሚ እውን ከምቲ ልሙድ በቲ ደርሆ ጽሕግር ዝወዓለቶ ዝመስል ሓሳባተይን ከምኡ እውን ጽሕፈታተይን ገይረ ዛንታቶም ክልተ የዕሩኽ ኣብ መንጎ ኣርሴማ ቀዳማይ ክፋል ሒዘልኩም መጽእ ኣለኹ እሞ፣ ንዘለኒ ጉድለታተይ ከም ቅቡል ወሲድኩም ብዘይ ምድሃል ዘለኩም ሃናጺ ርእይቶ ንክትልግሱለይ ብትሕትና እናሓተትኩ ናብታ ዛንታ ከብለኩም። ተራኺ ዮሃና ተስፋ ሚካኤል። ጸሓፊ ዛንታ ብርሃነ ዘርእሰናይ። ዛንታቶም ክልተ የዕሩኽ ኣብ መንጎ ኣርሴማ ቀዳማይ ክፋል። ተስፋይ ኣብ 2013 ወርሒ 5 ዕለት 6 ካብ ኤርትራ ወፂኡ ብኢትዮጵያ ገይሩ ከም ሰቡ ተሰዲዱ ኣብ ሱዳን በይኑ ገዛ ክራይ እናኸፈለ ዝነብር ዝነበረ እንኮ ስደተኛ እዩ። ካብ ዕለታት ሓደ መዓልቲ ካብታ በይኑ ተኻሪዋ ዝነበረ ገዛ ብምውፃእ ኣብ ጎደናታት ካርቱም ሰሓፋ ዘለጥ ሸናዕ ክብል ጀመረ። ኣርሴማ ዘይከም ቀደም ካብ መጠን ንላዕሊ ዓማዊል ስለ ዝበዝሕዋ ካብታ ካብ ጥቓ ሪሕቓ ዝነበረት መሓዛኣ ፈናጅል ናይ ጋህዋ ክተምጽእ እናጎየየት ተዓዝረት። ተስፋይ ብኩቱር ሓሳብ እናተሸመመ ምስ ነብሱ ከምዚ ብምባል ኣብቲ ጎደና ሻርዕ ማለት ሰሓፋ ዘለጥ ከናፍሩ እናንቀሳቐሰ ከም ጽሉል በይኑ፣ ኣህ፣ መዓስ ወደይ ንዓና ዝሓልፈልና? ካም በቃ ኣኺሉና ሰማዕ ብዘይብሉ የዕንትና ብኹረርታ ንብዓት እናነቐጻ ናትና ክንስተን ንጥምተን ከም ጓና ርሕቕና እናበለ ኣብ ዓጋቲ ዘይብሉ መርከብ ሓሳብ ብምንስፋፍ ጉዕዞኡ ቀጸለ። ኣርሴማ ካብታ መሓዛኣ ተን ዝደለየተን ንብረት ማለት ፈናጅል ድሕሪ ምቕባላ ናብ ቦታ እናተጓዓዘት እንኮላ እቲ ኣብ ካንሸሎኣ ተኻርዩ ዝነብር ዝነበረ ግን ከኣ ነናሻዕ ብፍቕሪ ብምሕታት ጦቕ ዘብላ ዝነበረን ዘሎን ማለት ሮቤል ቴሌፎን ምስ ደወለላ መን ምዃኑ እንከይፈለጠት ተቐቢላ ኣብ ጉስማ ብምቕማጥ የእዛና ኣጸጊዓ ሄሎ ሄሎ እናበለት ናብ ቦታኣ ተዓዝረት። ሄሎ መርሓባ ኣርሲተይ፣ ከመይ ኣምሲኽለይ? ሰላም ዲኺ ዝያዳይ? የሬታ ኸኣ ዘይምድዋለይ ሙሉእ መዓልቲ ዶ ሓቀይ ጠፊአኪ ውዒለ? ከምኡ ስለ ዝገበርኩ ግን ምናልባት ኣብ ቦታ ልበይ ዘለኪ ፍቕሪ ባሕጊጎ ዘውፀኽዎ ኮይኑ ከይስምዓኪ እናተሰከፍኩ እየ። መቸም ትፈልጢ ኢኺ ኣርሲተይ ማዕረ ክንደይ ከም ዘፍቅረኪ፣ ከምኡ እውን ኣብ ቦታ ልበይ ዘለኪ ክብሪ ክብል ብምቕዝምዛም ተዛረባ። ኣነ ደኣ ሰላም እየ ሮቤል ሓወይ፣ ንስኻ ኸ ከመይ ውዒልካ? ድሓር ከኣ እታ ሮቤል ሓወይ ብዛዕባ እዛ ዘረባ እዚኣ ክንደይ ግዜ ድየ ክዛረበካ? ኣነ በቃ ከም ሓወይ እምበር ብኻልእ ጠሚተካ ኣይፈልጥን እየ። ስለዚ ሮቤል ሓወይ እተዘይደኸምካ ይሓይሽ። በቃ ቅበጸኒ ንዓይ ከም ሓፍትኻ ጠምተኒ። እንተ ደሊኻ ካልእ ካባይ ንላዕሊ ዝጽበኣ ክላለየካ። እንተ ንዓይ ግን በጃኻ በጃኻ መሓረኒ ክትብል መለሰትሉ። ኖ ኖ፣ ኣንታ ኣርሴማ መዓረይ ክንድኡ ከጨንቐኪ ደልየ እኮ ኣይኮንኩን። የግዳስ ኣነ ዘሕልፎም ዘለኹ ስቅያት ብፍቕርኺ ኸኣ ተረድእለይ። እንተ እቲ ካልእ ከላለየካ ዝበልክኒ ግን ብፍጹም። የዒንተይ ብዘይካ ንዓኺ ንኻልእ ንኸይጥምታ ብናይ ሰንሰለት ፍቕሪ ዓይረየን እየ። እንተ ኽኢልኪ ጥራይ ከም ዝብህጎ ንኽትኮንለይ ጻዕሪ። ደሓር ከኣ ከምቲ ዝብልዎ ፍቅርቲ ዘይብምልምማድ እዩ ዝመጽእ ኣርሲተይ። ጥራይ ብዕምቆት ንዓይ ብዘይሃሲ ምስ ነብስኺ ተዘራረቢ እምበር። ክብል ሓሳባት ውሽጡ በብሓደ ካብ መልሓሱ እናበርበረ ናብ ሰማዒ እዝና ኣብጽሖም። ኣንታ ሮቤል ሓወይ፣ እቲ ዘለኻዮ ኩነታት እኮ ንዓይ ጠፊኡኒ ኣይኮነን። እንተኾነ ግን ኣነ መቸም ነጊረካ እየ። ብኣይ ወገን ወላ ሓንቲ ዝቕየር ነገር የለን። ስለዚ ቅበጸኒ። ንዓይ ከም ሓፍትኻ ጠሚትካ ዝተረፈ ግዜኻ ንኽትጥቀመሉ ጥራይ እየ ዝላበወካ። ኢላ ድሕሪ ምዝራባ ዘረባኣ ከይወደአት እንኮላ ቻርጅ ቴሌፎና ግብ ኢላ ተዓጽወት። ሮቤል ኣብ ከባቢኡ ዝነበረ ድምጺ መታን ከይርብሾ ኣብታ መሰላሰሊት ሓሳቡ ዝኾነት ዓራቱ ግንብ ብምባል ጽን ኢሉ ድሕሪ ምስምዑ ኣብ መንጎ ግን ድምጺ ስለ ዝሃጠመ፣ ሄሎ፣ ሄሎ፣ ሄሎ ክብል ኣድመጸ። ተስፋይ ካብቲ ሒዝዋ ዝነበረ ማለት ማዕበል ሓሳብ ድሕሪ ምግልጋሉ ገለ ካብተን ናይ ሰሓፋ ዘለጥ ዝሽቅጣ ዝነበራ ማለት ጋህዋ ብምርጫ ሓንጎሉ ብምምራጽ ናብ ኣርሴማ ከይዱ ኮፍ ብምባል፣ ይቕሬታ ዝሓፍተይ፣ ንኡሽተይ ጀበና ዶ ይህልወኪ? ክብል ተዛረባ። እወ ኣለኒ ዝሓወይ ናተይ፣ ተፈደል ክትብል ድሕሪ ምምላሳ፣ እታ ዝተኣዘዘታ ጀበና ሒዛ ናብ ገጻ እናመጸት እንኮላ፣ ኣብ ጥቓኣ ዝነበረ ዓሚል ማለት ሱዳናዊ፣ ያቢት፣ ያቢት፣ ካሽ፣ ካሽ ክብል ድሕሪ ምዝራቡ፣ ኢላ ብስንባደ የማን ጸጋም ቀባሕባሕ ብምባል ተዓንቂፋ ምስ ጀበናኣ ናብ ተስፋይ ጻሕ ኢላ ወደቐት። እምበኣርከስ ክቡራት ሰማዕትና፣ ቀዳማይ ክፋል ዛንታቶም ክልተ የዕሩኽ ኣብ መንጎ ኣርሴማ ኣብዚ ትፍጸም። ካልኣይ ክፋል ሒዝናልኩም ክሳብ ንመጽእ፣ እንተፈቲኹማ ሸር፣ ላይክ፣ ኮመንት፣ ሳብስክራይብ እናገበርኩም ንዓና ይጠቅም ትብልዎ ሃናጺ ርእይቶ ብምሃብ ምትብባዕኩም ኣይፈለየና እንዳበልኩ፣ ሰሰናዩ ንዓኹም።